ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ኣሜሪካ፣ ፈረንሳን ኢማራትን ዝነብሩ ዜጋታት በዓል ናጽነት ብድምቀት ጸንቢሎም። ኣብ ደቡባዊ ቀይሕ ባሕሪ ምውዳድ ማሕበራዊ ኣገልግሎታት ኣብ ምጥርናፍ ዓድታት ዓቢ ኣስተዋጽኦ ከም ዝገበረ ተገሊጹ። ኣብ ሳዋ ብምኽንያት መዓልቲ ናጽነት ስነ ጥበባውን ባህላውን መደባት ቀሪቡ። ኣብ ንኡስ ዞባ ጊንዳዕ ሳጋሚ ባርኖስ ቀውዒ ዝተራእየሉ ዘራእቲ ተቓጺሉ። ኣብ ማሊ ብዝተፈጸመ መጥቃዕቲ 15 ሰባት ከም ዝተቐትሉ ተሓቢሩ። ኢራን ንጣሊባን ደገፍ ከም እትገብር ብኣሜሪካ ዝቐረበላ ክሲ ነጺጋቶ። ኣብ ኒው ኦርሊያንስን ኮሎምበስን ሕቡራት መንግስታት ኣሜሪካ፣ ኣብ ፓሪስ ፈረንሳ፣ ከምኡውን ኣብ ዱባይን ሰሜን ኢማራትን ዝነብሩ ዜጋታት መበል 27 ዓመት በዓል ናጽነት ራእይ ብዕዮ ብዝብል ቴማ ብድምቀት ጸንቢላ። ተቐማጦ ኮሎምበስ ኦሃዮ ዘካየድዎ ጽምብል ንባህሊ ሕብረተሰብናን ብዙሕነትናን ኣብኡ ንዘሎ ጽባቐን ዘጉልሕ ኮይኑ፣ ናብ ተካእቲ ወለዶ ብዘሰጋግር ኣገባብ ዝማዕረገ ምንባሩ ዝበጽሓና ሓበሬታ ኣፍሊጡ። ድማ ምስ ሃገሮም ዘለዎ ምትእስሳር ብዘንጸባርቕ ኣገባብ ኣብ ዘካየድዎ ጽምብል፣ ከንቲባ ናይታ ከተማ ሚስ ላቶያ ካንትረል 24 ጉንበት ዓመት መጸ ዕለተ ናጽነት ኤርትራ ተባሂላ ክትዝከር ኣዊጃ። ኣብ ከተማ ፓሪስ ኣብ ዝተኻየደን ብቐንዱ ኣብ ተካእቲ ወለዶ ኣብ ዘተኮረ መደባት ጽምብል ናጽነት፣ ኣምባሳደር ሃና ስምኦን ኣብ ዘስምዐቶ ቃል፣ ህዝቢ ኤርትራ ነቲ ዘይከኣል ዝመስል ዝነበረ ናጽነት ክውን ዝገበረ ሳላ ጽኑዕ ሓድነቱ፣ ጽንዓቱን ሓያል መኸትኡን ምዃኑ ብምግላጽ፣ እዚ ክብርታት እዚ ኣብ ምህናጽ ብልጽግቲ ሃገር እውን ተኣምር ከም ዝሰርሕ ዘለዋ ጽኑዕ እምነት ገሊጻ። እዚ ከምዚ ኢሉ እንከሎ፣ ኤርትራውያን ተቐማጦ ዱባይን ሰሜን ኢማራትን ንዕለተ ናጽነት ንኤርትራዊ ክብርታትን ሓበንን ብዝገልጹ መደባት ጸንቢሎማ። ኣምባሳደር ኤርትራ ኣብ ሕቡራት ኢማራት ዓረብ ኣቶ ዑስማን መሓመድ ዑመር፣ ናጽነት ኤርትራ ፍረ ስሙርን ውፉይን ቃልሲ ሓፋሽ ከም ዝኾነ ጠቒሱ፣ ናጽነት ዘረጋገጸን ዘውሓሰን ህዝቢ ሃገራዊ ልምዓት ንምርግጋጽ ዝእግሞ ከም ዘየለ ኣረጋጊጹ። ኣቦ ወንበር ማሕበረኮም ኤርትራውያን ነበርቲ ዱባይን ሰሜን ኢማራትን ኣቶ ዓብደልቃድር መሓመድ ስዒድ ብወገኑ፣ ዓወትን ኣድማዕነትን ኣብ ጥርናፈ ከም ዝምርኮስ ብምግላጽ፣ ማሕበረኮሞም ጥርናፊኡ ኣሕይሉ ተሳትፎ ኣብ ሃገራዊ መደባት ከዕዝዝ ብኣተኩሮ ይስርሓሉ ከም ዘሎ ገሊጹ። ኣብ ደቡባዊ ቀይሕ ባሕሪ ህዝቢ ተጠቃሚ ማሕበራዊ ኣገልግሎታት ክኸውን ዝተገብረ ጻዕርን ወፍርን ኣብ ምጥርናፍ ዓድታት ዓቢ ኣስተዋጽኦ ከም ዝገበረ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ሕመድ ዓሊ ሓቢሩ። ኣቶ ሕመድ ብምኽንያት በዓል ናጽነት ምስ ኤሪና ኣብ ዘካየዶ ቃለ መሕትት፣ ቅድሚ ናጽነት ዝበዝሐ ካብ ህዝቢ እቲ ዞባ ኣብ ፋሕ ዝበላ ዓድታትን ቁሸታትን ብመጓሰ መነባብሮኡ ይመርሕ ብምንባሩ፣ ማሕበራዊ ኣገልግሎታት ብሓፈሻ ኣብ ዕለታዊ ህይወት ህዝብን ጥሪትን ልዑል ኣገዳስነት ዘለዎ ቀረብ ሰቲ ማይ ድማ ብፍላይ ዓቢ ጸገም ምንባሩ፣ ቢታት ብዝተዋደደ ማሕበራዊ ኣገልግሎታት መስተርሆት ከም ዝረኸበ ኣረዲኡ። ኣብዚ ግዜ እዚ ልዕሊ 80 ሚእታዊት ነባሪ ናይቲ ዞባ ተጠቃሚ ጽሩይ ስተ ማይ ኮይኑ ከም ዘሎ፣ ዕድል ትምህርቲ ንምስፋሕ ብዝተኻየደ ጻዕሪ ድማ ቁጽሪ ኣብያተ ትምህርቲ ብሽዱሽተ ዕጽፊ ዕቤት ብምምዝጋብ 79 ከም ዝበጽሓ፣ ቁጽሪ ተምሃሮ ድማ ብልዕሊ 330 ሚእታዊት ክብ ከም ዝበለ ኣገንዚቡ። ኣብ ዓውዲ ጥዕና ዝተመዝገበ ዓወት እውን ዝነኣድ እዩ ዝበለ ኣቶ ሕመድ፣ ኣብ ክትትል ቅድምን ድሕርን ሕርሲ፣ ካልእ ሕክምናዊ ኣገልግሎታትን ተጨቢጡ ዘሎ ዓወትን ኣምጺእዎ ዘሎ ናይ ባህሪ ለውጥን ብቐሊሉ ዝጥመት ከም ዘይኮነ ገሊጹ። ንሱ ኣብ መወዳእታ ንዝበለጸ ማሕበራዊ ኣገልግሎታት ተሪፈን ዘለዋ ዓድታትን ቁሸታትን ናይ ምጥርናፍ ዕማም ብዝተጸንዐ መንገዲ ክቕጽል ምዃኑ ሓቢሩ። ኣብ ሳዋ ብምኽንያት መበል 27 ዓመት መዓልቲ ናጽነት ኤርትራ ብተምሃሮ ማእከል ሞያዊ ስልጠናታት ዝተዳለወ ስነ ጥበባውን ባህላውን መደባት ቀሪቡ። እቲ ብውድድር ዝተሰነየ መደባት መደረ፣ ሓፈሻዊ ፍልጠት፣ ክትዕ፣ ስነ ጽሑፍ፣ ቅብኣ፣ ዘመናውን ያታውን ትልሂታት፣ ድራማ፣ ምርኢት ቁንጅናን ቅዲ ክዳንን ዘጠቓለለ ኮይኑ፣ ተውህቦን ዝንባለታትን ተምሃሮ ኣብ ምልላይን ተመክሮ ኣብ ምልውዋጥን ልዑል ግደ ከም ዝነበሮ ኣካየድቱን ወደብቱን ሓቢሮም። ኣብቲ ኣጋጣሚ ዳይሬክተር ማእከል ሞያዊ ስልጠናታት ሳዋ መምህር ተስፋይ ተወልደ ኣብ ዘስምዖ ቃል፣ እቲ መደባት ኣካል መስርሕ ምምሃርን ምስትምሃርን ምዃኑ ብምግላጽ፣ ንመጻኢ ብዝለዓለ ክድፍኣሉ፣ ተምሃሮ ድማ ዝቐሰምዎ ያታዊ፣ ማለት ዝቐሰምዎ ሞያዊ ትምህርቲ ብግብሪ ኣሰንዮም ከዕብይዎ ተላብዩ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ብወገኑ ኣብ ዘስምዖ መዛዘሚ ቃል፣ ተምሃሮ፣ ኣለይትን መማህራንን ማእከል ሞያዊ ስልጠናታት ሃገራውያን በዓላት ንምድማቕ ዘካይድዎ ጻዕሪ ብምምጓስ፣ ማእከል ስልጠና ሃገራዊ ኣገልግሎት ዘድሊ ምትሕብባር ከም ዝገብረሎም ኣረጋጊጹ። ከባቢ ዓድሮሶ፣ ማይ ሓባር፣ ለዓይተን፣ ጊንዳዕ፣ ጋሕቴላይ፣ ዓሹማ፣ መትከል ኣብዮትን ሸባሕን ሳጋሚ ባርኖስ ቀውዒ ዝተራእየሉ ዝራእቲ ዕፉንን መሸላን ብወፈራ ተማሕዩ ተቓጺሉ። ክኢላ ሕርሻ ኣብቲ ንኡስ ዞባ ኣቶ ተስፋጋብር ጸጋይ ንኤሪና ኣብ ዝሃቦ ሓበሬታ፣ በቲ ኣብ ውሽጢ ሓደ ሰሙን ዝተኻየደን ልዕሊ 1500 ጉልበት ሰብ ዝተዋፈረሉን ዕማም 17 ሄክታር ዕፉንን 46 ሄክታር መሸላን ተማሕዩ ከም ዝተቓጸለ ገሊጹ። ነቲ ሓደገኛ ባልዕ ቅድሚ ምጅማር ክራማት ሙሉእ ብሙሉእ ንምጥፋእ ኣብ ዝተረፈ ከባቢታት ኮለላ እናገበሩ ንጥፈታቶም ብዝሰፍሐ ይቕጽልዎ ከም ዘለዉ ድማ ብተወሳኺ ኣረዲኡ። ሳጋሚ ባርኖስ ቀውዒ ንምክልኻል ኣብ ዞባ ሰሜናዊ ቀይሕ ባሕሪ ንኡሳን ዞባታት ፎሮ፣ ኣፍዓበትን ናቕፋን ተመሳሳሊ ስጉምትታት ተወሲዱ እዩ። እዚ ድምፂ ሓፋሽ ኤርትራ እዩ። ኣብ ዞባ ምዕራብ ኣፍሪቃ ሽበራዊ መጥቃዕቲ ንምግታእ ሓበራዊ ስርሒት ኣብ ዝካየደሉ ዘሎ እዋን፣ ኣብ ሰሜናዊ ሸነኽ ማሊ ዝበዝሑ በርጌስ ዝርከብዎም 15 ሰባት ከም ዝተቐትሉ ተገሊጹ። ኣብቲ ምስ ቡርኪና ፋሶ ኣብ ዘዳውብ ከባቢ ዝተፈጸመ መጥቃዕቲ፣ ኣብቲ ዞባ ኣንጻር ሽበራ ስርሒት የካይዱ ንዘለዉ ወተሃደራት ዕላማ ዝገበረ ምንባሩ ዝጠቐሱ ናይ ቀረባ ተዓዘብቲ፣ ክልተ ካብቶም ዝሞቱ ወተሃደራት ምዃኖም ኣረዲኦም። ቡርኪና ፋሶ እትርከበን ኣርባዕተ ሃገራት ምዕራብ ኣፍሪቃ ዝሓለፈ ሰሙን ብዘካየዶ ሓበራዊ ስርሒታት ምስ ኣልቃዒዳ ምትሕሓዝ ዘለዎም ልዕሊ 200 ሽበራውያን ከም ዝተታሕዙ ዘመልከቱ ጸብጻባት፣ እዚ ሓድሽ ሽበራዊ መጥቃዕቲ መልሰ ግብሪ ናቱ ክኸውን ከም ዝኽእል ተንተንቲ ሓቢሮም። ኣብ ዞባ ምዕራብ ኣፍሪቃ ብፍላይ ድማ ኣብ ማሊን ቡርኪና ፋሶን ብዝካየድ ተደጋጋሚ ሽበራዊ መጥቃዕቲ ሰብኣውን ጸጥታውን ክሳራታት ክወርድ። ኣፍጋኒስታን ንዝርከብ ሽበራዊ ጉጅለ ጣሊባን ደገፍ ከም እትገብር ብኣሜሪካ ንዝቐረበላ ክሲ ነጺጋቶ። ኣዘዝቲ ናይቲ ኣብ ኣፍጋኒስታን ተዋፊሩ ዘሎ ሰራዊት ኣሜሪካ ኣብ ሳልስቲ እዚ ኣብ ዝሃብዎ መግለጺ፣ ኢራን ብፍላይ ነቲ ኣብ ኣውራጃ ፋራሕ ኣንጻር መንግስቲ ኣፍጋኒስታን መጥቃዕቲ ዘካይድ ዘሎ ጣሊባን ትዕጥቕ ከም ዘላ ከሲሶም። ይኹን እምበር፣ ሚኒስትሪ ጉዳያት ወጻኢ ኢራን ነዚ ኣመልኪቱ ኣብ ዘውጽኦ መግለጺ፣ ሰራዊት ኣሜሪካ ኣብ ኣፍጋኒስታን ዘካይዶ ዘሎ ወተሃደራዊ ወፍሪ ስለ ዘይተዓወተ፣ ኣቓልቦ ንምጥምዛዝ ዝፈጥሮ ዘሎ ከንቱ ጸለመ ምዃኑ ሓቢሩ። ኢራን ኣብ ውሽጣዊ ጉዳያት ኣፍጋኒስታን ጣልቃ ክትኣቱ ድሌት ይኹን ባህጊ ከም ዘይብላ ዝሓበረ እቲ ሚኒስትሪ፣ ኣብታ ሃገር ተፈጢሩ ዘሎ ጸጥታዊ ዘይምርግጋእ ብሰላማዊ መንገዲ ክፍታሕ ከም እትድግፍ እውን ኣረዲኡ። ኣብ ቬኔዙዋላ ኣብ ዝተኻየደ ፕሬዚደንታዊ ምርጫ ኣብ ስልጣን ዝጸንሐ ፕሬዚደንት ኒኮላስ ማዱሮ 68 ሚእታዊት ድምፂ ብምርካብ ከም ዝተዓወተ ተገሊጹ። በዚ ድማ ፕሬዚደንት ማዱሮ ንዝመጽእ 6 ዓመታት ንቬኔዙዋላ ክመርሓ እዩ። ምምሕዳር ዋሽንግተን ነዚ ኣመልኪቱ ኣብ ዘውጽኦ መግለጺ፣ ንውጽኢት እቲ ምርጫ ከም ዘይቅበሎ ኣፍሊጡ ኣሎ። ትማሊ ኣብ ደቡባዊ ሸነኽ ስሪላንካ ዝወቕዐ ዝናብ ዘስዓቦ ዕልቕልቕ ሰብኣውን ንዋታውን ክሳራታት ወሪዱ። እቲ ሓደጋ ምህማም መሬት ዘስዓበ ብምዃኑ ብውሕዱ 10 ሰባት ሞይቶም። ኣብ ትሕተ ቅርጺ ብሓፈሻ፣ ኣብ መንበሪ ኣባይቲ ድማ ብፍላይ ዕንወት ከም ዝወረደ ዝጠቐሱ እቶም ሰበ ስልጣን፣ ኣሽሓት ሰባት ከም ዝተመዛበሉ እውን ኣረዲኦም። እዚ ከምዚ ኢሉ እንከሎ፣ ትማሊ ኣብ ቱርካዊት ከተማ ኣንካራ ብዝተኸስተ ዕልቕልቕ ንዋታዊ ክሳራ ከም ዝወረደ ተገሊጹ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ኒው ኦርሊያንስን ኮሎምበስን ሕቡራት መንግስታት ኣሜሪካን ከምኡውን ኣብ ፓሪስ ፈረንሳ፣ ዱባይ፣ ሰሜን ኢማራትን ዝነብሩ ዜጋታት መበል 27 ዓመት በዓል ናጽነቶም ጸንቢሎም። ኣብ ደቡባዊ ቀይሕ ባሕሪ ምውዳድ ማሕበራዊ ኣገልግሎታት ኣብ ምጥርናፍ ዓድታት ዓብዪ ኣስተዋጽኦ ከም ዝገበረ ተገሊጹ። ሰባት ቀሪቡ። ኣብ ንኡስ ዞባ ጊንዳዕ ሳጋሚ ባርኖስ ቀውዒ ዝተረኣየሉ ዝራእቲ ተቓጺሉ። ኢራን ንጣሊባን ደገፍ ከም እትገብር ብኣሜሪካ ንዝቐረበላ ክሲ ነጺጋቶ። ዜና በዚ ይፍጸም።